እቲ ናይ ብሓቂ ጸላኢና መን እዩ? ሰላም፣ ከመይ ቀኒኹም ክቡራት ተኸታተልቲ መሶብና? ኣነ ምሳኹም ዘለኹ ፍረዝጊ ተስፎም እየ። ቅድሚ ሕጂ ኣብ ገለ ገለ ዝዝርግሖም ዝነበርኩ ገለ ቪድዮታት ብኣውድዮን ብገለ ተንቀሳቓሲ ቪድዮን ዝተሓገዘ እዩ ነይሩ። መብዛሕትኹም እኳ ብድምጸይ ትፈልጡኒ ትኾኑ፣ ገለ ሰባት ከኣ ብኣካል ንፋለጥ ኢና። ሎማዓንቲ ብዝተፈለየ መልክዕ ከምዚ ጌርና ክንራኸብ ደስ ይብለኒ። ኣዝዩ ኣገዳሲ ኮይኑ ከኣ ይስምዓኒ። ምኽንያቱ ሓደ ሰብ ምንቅስቓስ ኣእዳዉ፣ ስምዒታቱ፣ ኩሉ ነገር ክትርእዮ እንከለኻ ዝወሃብ መልእኽቲ፣ ዝመሓላለፍ፣ ንሓድሕድካ ኣብ መንጎኻ ዘሎ ርክብ ዝዓብን ዝድንፍዕን ኮይኑ ይስምዓኒ። ከምኡ ኢኻ። ቪድዮ ካብ ዘይሰርሕ ቁሩብተይ ንውሕ ዝበለ ግዜ ገይረ ኣለኹ፣ ብዝተፈላለየ ምኽንያታት ማለት እዩ። ነቶም ተገዲስኩም ደሃይ ዝሓተትኩም ሰባት ካብ ልቢ የመስግነኩም። ሎማዓንቲ ድማ ብኸምዚ መልክዕ መጺአኩም ኣለኹ። ሰናይ ምክትታል። መብዛሕትና ደቂ ሰባት ጸላኢና ኣብ ግዳም ኣሎ ኢልና ኢና እንኣምን። ንዓና ሓሊኹ ሒዝና ዘሎ፣ ናብ ዝኾነ ነገር ንኸይንንቀሳቐስ፣ ሰላም ኣእምሮ ከይንረክብ፣ ምስ ስድራ ቤትና፣ ምስ ከባቢና፣ ምስ ሕብረተሰብና፣ ኣብ ህይወት ምዕባለን ብልጽግናን ከይነምጽእ ሓሊኹ ሒዝና ዘሎ ካብ ግዳም ዝመጸ ኢልና ኢና እንሓስብ። መንግስታት ዝሓንጸጽዎ ፖሊሲ እዩ ኢልና ንኣምን። ብዛዕባ ኢኮኖሚ ነማርር፣ ንመማህራንና ንወቅስ፣ ንስድራ ቤትና፣ ንኣስራሒና፣ ንዝተፈላለየ ነገር ኣብ ግዳም ዘሎ ንወቅስ። ምኽንያቱ ንሱ እዩ እዚ ኩሉ ሽግር ደምጽኦ ዘሎ ኢልና ንሓስብ። ሕሉፍ ሓሊፍና ንሸይጣን ንወቅስ። ኩሉ ንሸይጣን ንላግበሉ። ምኽንያቱ ሓላፍነት ክንወስድ ስለ ዘይንደሊ። ልክዕ እዩ፣ ብግዳም ዝመጸና ዝተፈላለየ ጸቕጥታት ንህይወትና ብኣሉታን ብኣወንታን ይጸልዋ እዩ። ኣብ ገለ ደረጃ እውን ከብጽሓ ይኽእል እዩ። ናይ ብሓቂ ግን ንሕና ምስ ነብስና ሰላም ከይንረክብ፣ ምስ ከባቢና ሰላም ከይንረክብ፣ ኣብ ስድራ ቤትና፣ ሃገርና ሰላም ከይትህሉ፣ ዓለምና ሰላም ከይትህሉ፣ እቲ ናይ ብሓቂ ጸላኢና ግን መን እዩ? እቲ ዝኸፍአ ጸላኢ ኣብ ማዕዶ ዘሎ ኣይኮነን። እቲ ሓያል ጸላኢ ኣብ ውሽጥኻ ዘሎ እዩ። ከም ኣብነት፣ ኣብ ሰውራ ኤርትራ ወይ ኣብቲ ውድብ ንናጽነት ክቃለሱ ከለዉ ዝነበረ ምንቅስቓስ ወይ ውድብ እንድሕር ወሲድና፣ እቲ ናይ ብሓቂ ሓደገኛ ጸላኢ እቲ ኣብ ቅድሚኦም ተገቲሩ ዘሎ ጸላኢ ኣይኮነን። እቲ ናይ ብሓቂ ጸላኢ እቲ ኣብ ውሽጦም ዘሎ ጃሱስ እዩ። ምኽንያቱ ስለ ዝተሓብአ። ምኽንያቱ ኩሉ ኢንፎርሜሽን ሓበሬታን ንጸላኢ ክህብ ዝኽእል ጃሱስ እዩ። ናብ ነብስና እንድሕር ደኣ ተመሊስና፣ ንስኻ ኣብ ዓራትካ ደቅስ፣ ናብ ስራሕካ ኺድ፣ ናብ ፓርቲ ወይ ናይ ምዝንጋዕ ቦታ ኺድ፣ ኣብ ሽቓቕ ኪድ፣ ኣብ ዝተፈላለዩ ቦታ ኪድ፣ ምሳኻ ኩሉ ግዜ ሒዝካዮ ትጓዓዝ ሓደ ጸላኢ ኣለካ። እሱ እንታይ እዩ? እቲ ኣሉታዊ ዝኾነ ኣተሓሳስባኻ እዩ። እሱ እንታይ እዩ? ነብሰ ምትሓት እዩ። ንሱ እንታይ እዩ? ነብሰ ጽልኣት እዩ። ንሱ እንታይ እዩ? ነብሰ ወቐሳ እዩ። ኣነ ዓቕሚ የብለይን፣ ኣነ ክእለት የብለይን፣ ኣነ ጽቡቕ ኣይኮንኩን፣ ኣነ ከምዚ ዶ፣ ከምዚ ዶ፣ ከምዚ ዶ እትብሎ ብዛዕባ ኔጌቲቭ ንነብስኻ እትዛረቦ ወይ ብዛዕባ ነብስኻ ዝርድኣካ ኣተሓሳስባ፣ ንሱ እዩ ቀንዲ ጸላኢኻ። ንሱ ናብ ዝኾነ ቦታ ንኸይትኸይድ፣ እሱ ዝኾነ ምዕባለ ከይተምጽእ፣ እሱ ዝኾነ ነገር ከይትገብር ቀጻሊ ሓሊኹ ሒዝካ ዘሎ እሱ እዩ። ብውልቂ ደረጃ ንዛረብ ኣለና፣ ብሕብረተሰብ ከኣ ያ እኩብ እዩ። ንሕና ማእከል ናይ ኣድማስ ኢና። ከምኡ ስለ ዝኾነ ኩሉ ነገር ካብ ውሽጥና እዩ ዝብገስ። እስኻ ንዓለም ከምቲ ዘላቶ ዘለኻ ዘይኮንካ ትሪኣ፣ ከምቲ ንስኻ ዘለኻዮ ኢኻ ንዓለም ትሪኣ። ድሕሪ ንስኻ ተኪዝካን ጉሂኻን ዓለም ዘተክዝን ተጉህን ኮይና እያ ትረኣየካ። እንድሕር ናይ ብሓቂ ሓጎስ ሃሊካ፣ ምስ ውሽጥኻ ሰላም እንድሕር ሃሊካ ኸዓ ከባቢኻን ዓለምን እተሐጉስ፣ ንምርኣያ ደስ እተብል ኮይኑ ይስምዓካ። ኩሉ ነገር ካብ ውሽጥና እዩ ዝብገስ። ንኣብነት ሓንቲ ቀጠልያ ዝዓይነታ ዳቢሳ እንድሕር ለቢስካ፣ ከባቢኻ እንታይ ዓይነት ሕብሪ ዘለዎ ጌራ ተርእየካ? ቀጠልያ። ሓንቲ ሰማያዊት እንድሕር ለቢስካ ኸ ሰማያዊት ጌራ ተርእየካ። እቶም ነገራት ግን ሕብሮም ኣይተቐየሩን። እንታይ እዩ ዝቀያየር ዘሎ? ሕብሪ ናይ መነጽር ወይ ድማ ናይቲ ዳቢስታኻ ሕብሪ እዩ ዝቀያየር ዘሎ። ስለዚ ነገራት ከም ዘለዎ እዮም ዘሎ። እቲ ኣብ ውሽጥና ዘሎ ኣተሓሳስባ፣ እቲ ኣብ ውሽጥና ዘሎ ኣረኣእያ እዩ ንነገራት በበይኖም ዓይነት ሕብርታትን ትርጉማትን ዝህቦም። ስለዚ እንድሕር ናይ ብሓቂ ቅንዕቲ ወይ ጽሪቲ ወይ ሓንቲ ደስ እተብል መነጸር እንድሕር ዘይለቢስካ ወይ ኣተሓሳስባኻ ብኸምኡ ዓይነት ተዘይቃኒኻዮ፣ ነገራት ቀኒዖም ኣይረኣዩኻን እዮም። ንኣብነት ሓደ ሕጉስ ሰብ እንታይ ይገብር? ሕጉስ ሰብ ተሓጒሱ ከም ዘሎ ርኢኻ ኢኻ እትፈልጦ። ኩሉ ገጹ ብርሃን እዩ። ሰላም ክብለካ ከሎ ጽቡቅ ገይሩ እዩ ሰላም ዝብለካ፣ ፍሕሽው እዩ፣ ኩሉ ነገር ኣለዎ። ሓደ ዝሰልከየ ሰብ፣ ሓደ ብህይወት ተስፋ ዝቖረጸ ሰብ፣ ሓደ ብዝተፈላለየ ምኽንያታት ዝጓሃየ ሰብ፣ ሓደ ዘይተሓጎሰ፣ ሓደ ዝሓረቐ ሰብ እንታይ ዓይነት ስምዒት ከም ዘመንጩ ኣካላቱን ኩሉ ነገሩን ፍሉጥ እዩ። ነብሱ ስለ ዝጸልእ ናብ ሰባት ክቐርብ ኣይደልን እዩ። እንታይ እዩ ኮይኑ ናብ ሰባት ክቐርብ ዘይደሊ? ነብሱ ስለ ዝጸልኣ። ስለዚ ንስኻ በቲ ካብቲ ውሽጥኻ እዩ ዝብገስ። ዓለም ካብ ውሽጥኻ እያ ትብገስ። ኩልና ምስ ውሽጥና ሰላምን ርግኣትን እንተዘይብልና፣ ምስ ከባቢና ሰላምን ርግኣትን ክንፈጥር ኣይንኽእል ኢና። ምስ ስድራ ቤትና ሰላም ክንፈጥር ኣይንኽእል ኢና። ኦረዲ እታ መነጸርና ተባላሽያ ኣላ። ስለዚ ሓደ ነገር ክንፈልጦ ወይ ክንርድኦ ዘለና ንምዝኻር ከዘኻኽረኩም፣ እቲ ዝዓበየ ጸላኢና ኣተሓሳስባና እዩ። ለውጢ ኣብ ሕብረተሰብ ከነምጽእ እንድሕር ኮይና፣ መጀመርታ ነፍሲ ወከፍ ሰብ ኣተሓሳስብኡ ክልወጥ ክኽእል ኣለዎ። ኣወንታዊ ዝኾነ ኣተሓሳስባ ክህልዎ ክኽእል ኣለዎ። ሓደ ሰብ እንድሕር ምስ ነብሱ ሰላም እንድሕር ዘይብሉ፣ ሕብረተሰብ ሙሉእ እዩ ዝልክም። ልክዕ ከምታ ዝመሽመሸት እሞ ማርሾ ዝኾነት ኮሚደረ ኣብ ካሴት ኣእቲኻዮ ንኹሉ ተባላሽዎ፣ ንኹሉ ሰላም እትኸልኦ፣ ልክዕ ከምኡ ማለት እዩ። ስለዚ ንስኻ ማእከል ናይ ኣድማስ ኢኻ። ኩሉ ነገር ካብ ውሽጥኻ እዩ ዝምንጩ። ኣብ መጽሓፍ ቅዱስ ምሳሌ እንታይ ይብል? "ህይወት ካብ ኣእምሮ ስለ እትፍልፍል ልዕሊ ኩሉ ንኣእምሮኻ ሓልዎ" ይብል። ህይወት ካብ ኣእምሮ እያ እትፍልፍል። ኣእምሮ ማለት ኣተሓሳስባ ማለት እዩ። ልዕሊ ኩሉ ኸዓ ንኣእምሮኻ ሓልዎ። ክልተ ዒላታት ኣለዋ። እቲ ሓንቲ ጥዑም ማይ እተፈልፍል ዒላ፣ እታ ሓንቲ ኸዓ ጨዋም ማይ እተፈልፍል ዒላ። እታ ጨዋም ማይ ጥዑም ማይ ከተፈልፍል ኣይከኣላን እዩ። ስለምንታይ? ምንጫ ጨዋም ስለ ዝኾነ። እቲኣ ጥዑም ማይ ከኣ ጨዋም ክተፈልፍል ኣይከኣላን እዩ። ምኽንያቱ ምንጫ ጥዑም ማይ ስለ ዝኾነ። ህይወት ካብ ውሽጥና እያ እትፍልፍል። ንሕና ንዓለም እንሪኣ ንውሽጥና ርኢና ኢና ንዓለም እንሪኣ እምበር ንዓለም ርኢና ንውሽጥና ኣይንሪኣን ኢና መብዛሕትኡ ግዜ። ስለዚ ጸላኢና ኣተሓሳስባና ምዃኑ እንድሕር ፈሊጥና፣ ከመይ ጌርና ንሕና ኣተሓሳስባና ብምቕያር ህይወትና ንቕይር? መብዛሕትኡ እዋን ኩሉ ግዜ ኣብ ኣተሓሳስባና ክነተኩር ክንክእል ኣለና። ሓንቲ ዛንታ ኣላ ዝዘከርክዋ። ሓደ ሰብኣይሲ መፍትሕ ጠፊእዎ ኣብ ግዳም ይደሊ ነይሩ። በቲ ከባቢ ዝሓልፍ ዝነበረ መንእሰይ ኩነታት ናይቲ ሰብኣይ ተዓዚቡ ነቲ ሰብኣይ እንታይ ይደሊ ከም ዘሎ ሓቲትዎ። እቲ ሰብኣይ ድማ መፍትሕ ጠፊኣትንስ መፍትሐይ ይደሊ ኣለኹ ኢልዎ። እቲ መንእሰይ ኩነታት ናይቲ ሰብኣይ ስለ ዘደንገጾ ነታ መፍትሕ ኣብ ምድላይ ነቲ ሰብኣይ ተሓባበሮ። ነዊሕ ድሕሪ ምድላይ እቲ መንእሰይ ብልክዕ ኣበይ ድያ ጠፊኣትካ? ኣበይ ቦታ እያ ጠፊኣትካ? ኢሉ ሓቲትዎ። እቲ ሰብኣይ እንታይ ኢሉ መሊሱሉ? መፍትሐይ ደኣ ኣብ ገዛ እያ ጠፊኣትኒ ኢልዎ። እሞ ስለምንታይ ደኣ ኣብዚ ትደሊ ኣለኻ? መፍትሕካ ኣብ ገዛ ዝጠፍአትካ፣ ንስኻ ድማ ኣብ ግዳም ትደሊ ኣለኻ ስለምንታይ ኢልዎ። ብርሃን ክኾነለይ ኢሉ መሊሱሉ። ምናልባት ሞራል ናይዛ ዛንታ ኣብ ካልእ ሸነኽ ካልእ ክኸውን ይኽእል እዩ፣ ግን ምስዛ ዘለናያ ኣርእስቲ እንድሕር ወሲድናያ፣ መፍትሑ ዝጠፍኣቶ ኣብ ውሽጢ፣ ንሱ ዝደልያ ዘሎ ኸኣ ኣብ ግዳም። ኩሉ ግዜ መፍትሕ ናይ ሓጎስና፣ መፍትሕ ናይ ሰላምና፣ መፍትሕ ናይ ዕቤትና፣ መፍትሕ ናይ ርግኣትና ኣብ ግዳም ደይኮና ንረኽቦ፣ ኣብ ውሽጥና ኢና ንረኽቦ። ምናልባት ሰባት ከተባብዑኻ፣ ክጸልዉኻ ይኽእሉ እዮም። እቲ ሓቀኛ ምትብባዕ፣ እቲ ሓቀኛ ሰላም፣ እቲ ሓቀኛ ዝኾነ ርግኣትን ቅሳነትን ግን ኣብ ውሽጥኻ ኢኻ ትረኽቦ። መፍትሕ ኩሉ ነገር ካብ ውሽጥና ካብ ኮነ፣ ንሕና ማእከል ናይ ኣድማስ ካብ ኮንና፣ ቀዳምነት ነብስና ክንከናኸናን ነብስና ኣለይ መለይ ክንብላን ክንክእል ኣለና። ምስ ነብስና ርግኣትን ሰላምን ብምፍጣር ከባቢና ሰላም ከም ዝሰፍኖ ክንገብር ንኽእል ኢና። እዚ መልእኽቲ እዚ ኣገዳሲ ኮይኑ እንድሕር ረኺብካዮ፣ ኣብ ቀጻሊ ነዚ ዝመስል ቪድዮታት ኣብ ዝዝርግሓሉ ግዜ ከይሓልፈካ ሳብስክራይብ ብምጥዋቕ ተኸታታሊ ናይዚ መደብ እዚ ክትከውን ተስፋ እገብር። ኣብ መጻኢ ብኻልእ ትሕዝቶ ክሳብ ንራኸብ ሰላም ቅነ።